ጉጅለ መጻረይ ጥሕሰት ሰብኣዊ መሰል ውድብ ሕብራት ሃገራት ኣብ ኢትዮጵያ ኣብ ቀረባ ዕላው ዝገበሮም ዳህሳስ ከም ጅማሮ ዝተባባዕ እኳ እንተኾነም ምስቲ ኣብ ባይታ ዝተፈጸመ ገበን እትነጻጸር ብዙሕ ዝተርፎ ነገር ከም ዘሎን ብዕምቆት ክጽናዕ ከም ዝግባእን ሰብ ሞያ ሕጊ ገሊጾም ክጽንዕ እዩ ዝግባእ ነይሩ ኣትዩ ክጽንዕ ከሎ ኣትሊስት ወንጀል ገበን ተፈጸመሉ ኩነታት ይርዮ ነቶም ገበን ዝተፈጸመሎም ሰባት እውን ኢንተርቪው ይገብር ስለዚ ኢሞሽናል ፊሊንግን ናታቶም እውን ክርኢ ምኽኣለ ነይሩ ከምኡ ተርእዩ ሙሉእ ይገብሮ ነይሩ ሕዚ ግን ብርሕቐት እዩ ዘጽንዕ ዘሎ እዚ ምእታው ስለተኸልከለ እዩ ንኸይኣቱ ክኽልከል ከሎ ግን ቲዩኤን መፅናዕ ኣካል መንም ዝገበሮ ነገር የለን ክንኸኣቱ እውን ፋሲሊቴት ዝገበረሉ ኩነታት የለን ስለዚ ኣብኡ ክገብረሉ ይግባእ ነይሩ ኣይገበረን ስለዚ እዚ እንታይ እዩ ዘርኢ እቲ ዩኤን ኤጀንሲስ ዋላ ሂማን ራይት እናበላ ብኣፈን ይዛረባ እምበር ብተግባር ግን ተማልአ ስራሕ ዝሰርሓ ከምዘይህልዋ ዘርእን ንሕና ከም ተጋሩ እውን ብዙሕ ነገር ክንሰርሕ ዘለና ምዃኑ ዘርኢ እዩ እቲ ዝግበር ዘሎ መፅናዕቲ ብቐጻልነትን ብዘይሸራዊ ኣካል እኹል መፅናዕቲ ክግበረሉን ነቲ ዘሎ ሓቂ ንምርግጋፅን ግዘ ብምሃብን ክስራሕ እንተ ደኣ ኽኢሉም ካብቲ ዝሓስብዎን ላዕሊ እኹል መረዳእታ ክረኽቡ ከም ዝኽእሉን ዝገለጹ ድማ ኣካባቢ ቦርድ ትግራይ ሂማን ራይት ኣድቮኬት ኤንድ ኔትወርክስ ኣይተ ሰሎሞን ሃይሉ እዮም ብፍላይ ድማ ብኣካል መፅኦም ከጻርዩ ንድሕር ክኢሎም ካብቲ ጀኖሳይድ ንላዕሊ እውን ካልእ ሽም ተሃልይዎ ካልእ ሽም ከውህብ ዝኽእል ፍጻመታት ከም ዝተፈፀሙ ክርድኡ ይኽእሉ እዮም ኢለ ዝኣምን ስለዚ ንሕና ከም ሓደ ናይ ዘይሻራዊ ትካል ሰብኣዊ መሰል ኣብዚ ጉዳይ እዚ ነጢፍና ክንሰርሕ ኩሉ ምድላዋትና ኣጻፊፍና ንፅበአና ዘለና ትስራሕ እውን ጠጠ የበልና ምክንያቱም ዝውዳእ ኣይኮነን ዝፍፀም ዘሎ ሕዚ እውን ፍፃመ ገበን እውን ኣሎ እዩ እቲ ናይ ነፋሪት ደብዳብኒ ኣብ ሲቪልያን ዝበፅሕ ዘሎ ጉድኣታት ይቕፅል እዩ ዘሎ ኣብቲ ዝቐረበ መፅናዕቲ ንምዝታይ ይምልከተና ዝብሉ ብርክት ዝበሉ ኣካላት ዝተሳተፉ ኮይኖም እቲ ኣብ ልዕሊ ህዝቢ ትግራይ ዝበፅሐን ዝበፅሕ ዘሎ መወዳእታ ዘይብሉ ግፍዕን በደልን ንምቅላዕን መዕለቢ ንኽረክብን ሕድሕድ ትግራዋይ ዝግባእ መረዳእታ ክህብ ንዝወፁ ፀብጻባት ድማ ብዝግባእ ተገንዚቡ ዝግባእ መልሲ ክህብ ትፅቢት ይግበር ክብሉ ኣገንዚቦም ዋላ እውን ንሕና ከምቲ ንኣብነት ብበዓል መዚ መፅናዕቲ ንሱ ዝገበሮ ሰፊሕ መፅናዕቲ ንኹም ዓይነት ተዳሊኻ ብምፅናዕ ስልታዊ መረዳእታ ሒዝና ፀኒሕና ነዚን ንካልእ መፅናዕትታትን ክንምግተሉና ዋላ ነቲ ህዝባዊ ስነ ዝምድና ወይ ፓብሊክ ዲፕሎማሲ እውን ንባዕሉ ተዓጢቁ ክሰንሕ ክእል ኣለዎ ማለት እዩ ኣብ ውሽጢ ናብ ደገን ዘለዉ ዘይመንግስታዊ ኣካላት እውን ንኣብነት ዓለም ልክ ምሁራን ትግራይ ኣለዎ ኣብዚ እውን ቴሄራን ዝበሃል ኣሎ እዚ እንደገና ሕብረት ማሕበራት እውን ዝበሃል ኣለዋ ዋላ እዚ ተሳንየን ዩኒቲ ኦፍ ፐርፐስ ገይረን ክሰርሐ ክእል ኣለዋ እንትሪኣት ኣለና በዓልካ ፍትሕ ምኳኑ እዩ እቲ ሪፖርት ፅቡቅ እዩ ናይ መጀመርያ ምስ ምዃኑ ከም ፅቡቅ ሪኮግኒሽን ገይረ እየ ዝወስዶ ኣነ ንቐፃላይ ግን እቶም ዘለዉ ክፍተታት እቶም ዘሎ ሲቪክ ማሕበረሰብ ይኹን ኣብ ትግራይ ተዋቂሙ ዘሎ ናይ ጀኖሳይድ ኮሚሽን እና ቴሄራን ዝበሃል ሕዚ ተወግሶ ወሲዱ ዘሎ ኦርጋናይዜሽን ኩሉ በብዓቕሞ እጃሞ ወፍዩ ስሬት ዝኾነ ስራሕ ሰሪሕና እቲ ተፈፂሙ ዘሎ ኣብ ትግራይ ተፈፂሙ ዘሎ ኣትሮሲቲ ሽሙ ክፅዋዕ ጀኖሳይድ ክበሃል ምክንያቱም እኹል ግራውንድታት ኣለዎ እዮም